ሃገረይ ሕተትኒ ትትደልዮ፣ ኣይ ንዓኽ እንድዩ ኩሉ ንመለዮ። ልዕሊ ተን ዝማዕበላ ክትውንጨፍለይ፣ ጻዕዳ ካባ ደሪብኪ ክትምዕርግለይ። ድንበር ጻይበልኪ ሓላፍ እንድዩ፣ ዓቕሚ ደቂ ክእሉ ዓቕሚ። ኤረየ ሕተትኒ ትትደልዮ፣ ኣይ ንዓኽ እንድዩ ኩሉ ንመለዮ። ልዕሊ ተን ዝማዕበላ ክትውንጨፍለይ፣ ጻዕዳ ካባ ደሪብኪ ክትምዕርግለይ። ድንበር ጻይበልኪ ሓላፍ እንድዩ፣ ዓቕሚ ደቂ ክእሉ ዓቕሚ። ደመኛ ጸላእቲ ሰላም ኤርትራን ህዝባን ነዚ ህዝባዊ ባርዕ ከፍዝዙ ዝተፈላለየ ድሑር፣ ነውራም፣ ዝኣረገ ሜላ ቀዳሞት ገዛእቲ ዝተጠቐሙሉ ከፋፋሊ ሜላ ብምልላይ፣ ብፍላይ መንእሰያት ብንቕሓት ክምክትዎ ምእንቲ ኣተኩሮ ሂቦም ሰፊሕ ዘተ ኣካይዶም። ኩሉ ልዕሊ ኩሉ ኣነ ኤርትራዊ ዝበሃል ሃገራውነት ካብቲ ዝኾርዓሉን ዝሕበነሉን እዩ። ኣነ ኣብ ሱዳን እየ ተወሊደ፣ ከሰላ ዓብየ፣ ኣብ ተሰነይ ከኣ ተማሂረ። ንዓይ ኤርትራ ኤርትራ እያ። ጋሽ ባርካ ንዓይ እንታይ እንተ ደኣ ኢልኩምኒ፣ ኣብቲ ተወሊደሉ ዝዓበኹ ከተማ፣ ኣብቲ ዝዓበኹሉ ከተማ፣ ሰብ ገዛእ ርእሱ ብገዛእ ርእሱ ክመሓደር ጸገም ዘለዎ ኣይኮነን። ተሰነይ ብደቂ ተሰነይ ትመሓደር ተልኩምኒ፣ ዘይምእኩል ምሕደራ ሽግር የብለይን። ጸገመይ ኣበይ እንተ ደኣ ኢልኩምኒ፣ እቲ ንኤርትራውነት ኣኳሻኒሹ፣ እቲ ንኤርትራውነት ኣውዲቑ፣ እቲ ንኤርትራውነት ሃስዩ ካልእ ዓይነት ኣተሓሳስባ ከምጽእ ዝደሊ ግን ደው ኢለ ክቃለሶ እየ፣ ክንቃለሶ ከኣ ኣለና። እንታይ ይመስል? ኤርትራውነት ስጡም ኪዳን እዩ፣ ዘይንቕነቕ ስጡም ኪዳን እዩ ክንብል እንከለና፣ ኤርትራውነት ከም ዘይፍታሕ ገመድ ብእስትንፋስ መንእሰያት ኤርትራውያን ዝተሃንጸ ሃገራዊ ብሞት ብዙሓት ህይወት ዝረኸብናሉ ልእላውነት እዩ። ብሞት ብዙሓት ንሕና ህይወት ዝረኸብናሉ። ኤርትራውነት ክዝክር እንከለኹ ኣነ ትዝ ዝብሉኒ ነገራት ኣለዉ። ምናልባት እዞም መንእሰያት ስንኩላን ኣይረኣዩን ክኾኑ ይኽእሉ። ምናልባት እቶም መንእሰያት ሽግር ዝገጠሞም ንኤርትራውነት ኣይረኣዩን ክኾኑ ይኽእሉ እዮም። ክጎዩ እንዳደለዩ ዘይጎዩ፣ ክርእዩ እንዳደለዩ ዘይክእሉ፣ ነዛ ሃገር እዚኣ፣ ነዛ ኤርትራ ትበሃል ልእልቲ ክትከውን ዋጋ ዝኸፈሉ ሰባት ኣለዉ። ብኡ እዩ እቲ መንጽር ኤርትራውነት። ስቕ ኢልካ ብሃበስ ቀደስ ዝመጸ ማንነት ኣይኮነን ማለት እዩ። ስለዚ ኣብዚ ግዜ እዚ ብፍላይ ከዓ ካብ 2013 ተደልዩ ዘሎ ስለምንታይ ንኤርትራውነት ነቲ ኩልና ዝእክበና፣ ዝጥርንፈና ሓበራዊ ሃገራዊ መንነት ኣልጊስካ ኣውራጃዊ ይኹን፣ ቀቢላዊ ይኹን፣ ሃይማኖታዊ ይኹን ጥርኑፍነት ክዓቢ ተደልዩ ዘሎ። ብፍላይ እዚ መንእሰይ እዚ ንምንታይ ታርጌት ዝኸውን ዘሎ እንተ ደኣ ኢልና ኣርባዕተ ነገራት ክጠቅስ እየ። እሳተን ከኣ እንታይ እንተ ደኣ ኢልና፣ ሓደ፣ እዚ መንእሰይ እዚ ፍልጠት ስለ ዘይብሉ ወይ ድማ ንቕሓት ስለ ዘይብሉ፣ እቲ ዝሓለፈ ብግቡእ ስለ ዘይተነግሮ፣ ድራይቭ ክትገብሮ ትኽእል ኢኻ። ናብ ደስ ዝበለካ ንኽፍኣት ክትዝውሮ ትኽእል ኢኻ። ካልኣይ፣ ኣጠቓቕማ መራኸቢ ብዙሃን። ሳልሳይ፣ ንካሊእ ኤርትራዊ ከም ገዛእ ርእስና ዘይምጥማት ማለት እዩ። ሓደ ሰብ ንናይ ሃይማኖት እስልምና ክቋሽሽ እንከሎ፣ እቲ ክርስትና ዓገብ ተዘይሉ፣ እዚ ሃገራውነት ኣይኮነን። ሓደ ሰብ ንሓደ ኣውራጃ ኣታክ ክገብር እንከሎ፣ ወዲ ኣውራጅኡ፣ ወዲ ከባቢኡ፣ ሓዉ ዓገብ ተዘይልዎ፣ ጸገም ኣሎ። ሳልሳይ፣ እቲ ግዜ እዩ። እዚ ግዜ እዚ፣ ምሁር ስቕ ዝብለሉ፣ በሃም ዝዛረበሉ ግዜ ኢና በጺሕና። ምሁር ስቕ ኢሉ። ምኽንያቱ ባዕልና ኢና ደፊእና፣ ደፊእና፣ ክምህር ኢሉ፣ ክዛረብ ኢሉ፣ ክመክር ኢሉ፣ ክምዕድ ኢሉ ኣብ ዝጀመረሉ፣ ባዕልና ጎኒጽና ካብቲ ቃልሲ ውጺእናዮ። ስለዚ እቲ ሜዳ ክፉት ንተጻወትቲ ንኽፍኣት ራሕሪሕናዮ ማለት እዩ። ጠንቂ ኸኣ፣ ጠንቂ ኩሉ ሽግር እቲ ኣውራጃዊ ኣተሓሳስባ ክምዕብል ዝድለየሉ ዘሎ እንታይ እንተ ደኣ ኢልና፣ እዛ ሃገር እዚኣ ድኽምቲ፣ ኣብ መንጎ ኣውራጃውያን ዘለዋ ብምልአን ትሽዓቲአን ፍልልይን ደማዊ ዝኾነ ኲናትን ኣዊጅካ ኣብ ልዕሊ ዝተዳኸመት ኤርትራ ካልእ ልእልቲ ሃገር ትትከል ኣላ። ኣይትግንዘቡን ኣለኹም መስለኒ። ኣነ ንሓደራ ዝብሎ ንመንእሰያት። ንሓደ ወዲ ዞባ ሰንሒት ይኹን፣ ሰምሃር ይኹን፣ ደንከል ይኹን፣ ባርካ ይኹን፣ ሰቲት ይኹን፣ ወይ ድማ ሰራየ ሓማሴን ሓደ ከባቢ ጸሪፎም ንሓደ ክምጉሱ እንከለዉ እንታይ ስለ ዝደለዩ እዮም ኢልና ክንሓስብ ኣለና ማለት እዩ። ንሓደ ኣቕሪብካ ንሓደ ክተርሕቕ እንከለኻ ረኣይዎ ኣብዚ መራኸቢ ብዙሃን ዝኸውን ዘሎ። ሓደ ናትና እዩ፣ እቶም ካልኦት ግን ኣይናትናን እዮም ክትብል እንከለኻ እንታይ ስለ ዝተደልየ እዩ? ሓንቲ ዘስሕቕ ነገር ርእየ ነይረ፣ ሕጽር ከብሎ። እንታይ ርእየ? ኣንጭዋ ድሙንሲ ክሳዕ መዓስ ኢና ጸላኢ ንጸላኢ ኮይንና ንነብር እሞ፣ ስለዚ እንታይ ንግበር ኢሎም? ብመውስቦ ጌርናሲ ኪዳን ነትክል። ሕራይ ኢሎም መርዓ ተቖጺሩ፣ ዳስ ተተኺሉ፣ እንዳ ኣናጹ መርዓ ገይሮም፣ እንዳ ዳማሙ ኸኣ እንታይ ገይሮሞ? መጺኦም። ሕጂ እሰለ እሰለ ምድባል ቅርብ ምስ በልዎም፣ ክበብዎም፣ ክበብዎም ኢሎም። እቲኦም ከኣ ተናኹል ኣናጹ ከኣ ፈሊጦሞም ስለ ዝጸንሑ ጉድጓድ ፍሒሮም እዮም ጸኒሖም። ፈሊጥና ኣለና፣ ጉድጓድ ፍሒርና ኢሎም ድቕድቕ። ስለዚ ንሕና እውን ከምኡ ኢና ክንገብር ዘለና። ምስ መን ዓይነት ናይ ፖለቲካ መውስቦ ንተክልሲ ክንፈልጥ ኣለና። ንኤርትራውነት ረጊጽካ ዝመጽእ ናይ ፖለቲካ ቁማር ኪኖ ምርሳዕ ባሕሪ እዩ። ንዓይ እቲ ኣብ ኤርትራ ዘሎ ኤርትራዊ ሓወይ ካብ ክንዮ ስግር መሬት ዘሎ ማለት እዩ። ኣብኡ ክንሰማማዕ ኣለና። እዚ ሃገር እዩ። ሽግር የለን። ኣይተኳመሻምሾም፣ ኣኽብሮም፣ ከም ሓደ ሕብረተሰብ ኣፍቅሮም። ነገር ግን ክንብል ኣለና፣ እታ ኤርትራ ትበሃል ኤርትራ ክትከውን ዝገበርዋ ኤርትራውያን እዮም። ንሕና መንእሰያት ከኣ እዚ ጠፊኡና ኣይኮነን። ነገር ግን ሰለባ ኢና። ሰለባ ክንብል እንከለና ኣውራጃ እንታይ እዩ ኢልካዮ ዘይፈልጥ ሕብረተሰብ እዩ። ኣይተማሃረን፣ ኣይተነግረን። እዞም ዓበይቲ ከኣ ናቶም ግደ እዩ፣ ናቶም ተራ እዩ። ክነግሩ ኣለዎም። ኣውራጃዊ ኣተሓሳስባ ዝነበረ እዩ። ከምዚ ሕጂ ገኒኑ ዘሎ ኣብ መንጎ ጽልእን ቅርሕንትን ግን ኣይነበረን። ገዛእ ርእስኻ ብገዛእ ርእስኻ ናይ ምምሕዳር ዘይምእኩል ምሕደራ ሽግር የለን። ባህልኻ፣ ቋንቋኻ፣ ልምድኻ፣ ስርዓትካ፣ ናይ እምነት ኣምልኾኻ ምፍጻም ጸገም ኣይኮነን። ባህልኻ ናይ ምዕባይ፣ ቋንቋኻ ናይ ምጥቃም፣ ብቋንቋኻ ናይ ምድናይ ሽግር ኣይኮነን። እዚ ከይከውን እቲ ኣሃዳዊ ኣተሓሳስባ እዩ ክመጽእ ዘለዎ። ተደልዩ ዘሎ እንታይ እንተ ደኣ ኢልና፣ ኣውራጃታት ገዛእ ርእሰን ክኢለን ፈደራል ክኾና እሞ ከምዚ ሕጂ ኢትዮጵያ ዘላ ክኾና። ከምኡ ክኸውን እንተ ደኣ ሃልዩ፣ እዚ ከምዚ ሕማቅ ቀዳሒ ገለገለ ፓርቲታት ናትና ዝገብርኦ መሰል ውሳነ ብሄራት ክሳዕ ምንጻል ኢሎም ሕማቕ ቅዲ ዝቐድሑ ከምኡ ኢና ክንከውን። ብኣውራጃ ምጥርናፍ ፖለቲካ ኣይከኣልን እዩ፣ ኣይከውንን እዩ። ብኣውራጃ ተኣኪብካ ንከተማኻ ቦምባ ክትሰርሕ ትኽእል ኢኻ። ሕክምና ክትተክል ትኽእል ኢኻ። ሲቪል ነገር ክትገብር ትኽእል ኢኻ። ጸገም የለን። ደቂ ተሰነይ ተኣኪቦም ኣብ ተሰነይ ገለ ነቲ ሕብረተሰብ ማሕበራዊ ፍታሕ ከምጻሉ ዝኽእል ነገር ተገይሮም ኣነ ጸገም የብለይን። ደቂ ከም ኣውራጃ ተኣኪቦም ግን ፖለቲካ ክሰርሑ ምድላይ ማለት ታሪኽ ኣቦታትካ ዳግም ምቕታል ማለት እዩ። ንኣውራጅኡ ኢሉ ዝሞተ ኤርትራዊ ኣነ ብታሪኽ ሰሚዐ ኣይፈልጥን፣ ርእየ ኣይፈልጥን። ንኤርትራዊ ዝተሰውአ ግን፣ ንኤርትራ ዋጋ ዝኸፈለ ግን ኣሎ። እዚ ስለ ዝኾነ ኣቐዲሞም ነቲ ሰውራ ሃሪሞሞ፣ ኣቐዲሞም ነቲ ሰውራ ተንኪፎሞ፣ ኣቐዲሞም ንሰውራ ኤርትራ ኣበሳቢሶሞ፣ ድሕሪኡ እንታይ ገይሮም? እንደገና ኸኣ ናብቲ ናይ ኣውራጃ ምብትታን መጺኦም፣ ደሓር ከኣ ናብ ናይ ሃይማኖታት ዘሊቖም፣ ኤርትራዊ ከይጥርነፍ፣ ከይእከብ፣ ብዘይ ምትእምማን ፋሕፋሕ ኣቢሎም። ናተይን ናትኩም ናይ ኩልና ግደ፣ ከመይ ጌርና ናብ ሓድነት ነምጽእ? ሓድነት ሓሶት እዩ እንተ ደኣ ኢልና ሓደ ሰብ ንስኻ ኢኻ ሓሳዊ። ኣብ ቤተይ ኣነ ክነግረኩም ንኣብነት፣ ኣብ ገዛና እስልምና ሃይማኖት ኣሎ፣ ማዘረይ እስላማዊት እያ፣ ኣቦይ ኦርቶዶክሲ፣ ኣነ ፕሮተስታንት እየ። ናይ እምነት ሽግር ሃልዩና ኣይፈልጥን፣ ናይ እምነት ምክርኻር ሃልዩና ኣይፈልጥን። ኣደይ ብሄራ ሳሆ እያ፣ ኣነ ኸኣ ትግርኛ። ጸገም የብሉን። ኣብ ገዛና ዘሎ ፍቕሪ ኣብ ኤርትራ ክረልዮ እደሊ ኣለኹ ኣነ። ንምንታይ እንተ ደኣ ኢልኩም፣ ነፍሲ ወከፍ ሰብ ብሰብኣውነቱ ብኤርትራውነቱ እዩ ዝኸብር። ብኤርትራውነቱን ብሰብኣውነቱን። ሰብ ሰብ እዩ። ንሰብ ሰብ ዘብሎ ኸኣ ሰብኣውነቱ እዩ። ስለዚ እቲ ዘሎ ጌጋ ሰብ ብትምህርቲ እዩ ዝልወጥ፣ ብትምህርቲ እዩ ዝቕየር። ንሕና እውን ኣብዚ ዘለና ግቡእ ዝኾነ ስርዓት እንተ ደኣ ካብ ታሕቲ ንላዕሊ ክንተክል ንደሊ ሃሊና ክንመሃር ኣለና፣ ክንፈልጥ ኣለና፣ ክትነግሩና ኣለኩም፣ ክተረድኡና ኣለኩም። ናይ ገዛእ ርእስኹም ሓላፍነት እዩ። እንተ ደኣ ዘይምሂርኩምና፣ ንሕና ጽባሕ ንግሆ እንተ ደኣ ተዓንቂፍና ሽግርኩም እዩ። ስለዚ ኣነ ዝብሎ እቲ ጸገም ናይ ሃይማኖታት ዘሎ ዘይቅርዑ ናይ ሃይማኖት ኣካይዳ ንሕና ሕጂ እውን ወዲኤ እታ ሓሳበይ ኣብ ሃይማኖት ክንኣቱ እንከለና መፍትሒ ኢና ክነቕርብ ዘለና። ኣብ ሃይማኖታት ዘሎ ፍልልይ፣ ኣብ እስልምናን ኣብ ሃይማኖትን፣ ኣብ ክርስትና ሃይማኖትን፣ ኣብ ኤርትራ ካብቲ ዘሐጉሰኒ ፍቕሪ እዩ። ማንም ንማንም ጎሲዎ ኣይፈልጥን፣ ማንም ንማንም ደፊእዎ ኣይፈልጥን። يا جماعة، في قصة، قصة ريدة بين مسلم والمسيحية ይብሉ ደቂ ተሰነይ። ፍቕሪ ኣብ መንጎ እዘን ክልተ ሃይማኖታት ኣሎ። ኣነ ኣብኡ እየ ዓብየ። ኣነ ኣብኡ እየ ብደቂ፣ ኣብ ጋሽ ባርካ ስለ ዝዓበኹ ንኽልቲኡ ኣጸቢቐ ዝፈልጦ። እቲ ዘሎ ጸገም እንታይ እዩ ኢልና እንተ ደኣ መሚና፣ ኣብ ኦርቶዶክስ ዘሎ ቤተ ክርስቲያን ናይ ስርዓትን ናይ ቁነናን ናይ ድጎማን እንተ ደኣ ኮይኑ፣ ነቶም ሃይማኖታውያን ገዲፍና መፍትሒ ክቀራረቡ፣ ኣብ ፕሮቴስታንት ዘሎ ከምኡ፣ ኣብ ምስልምና ዘሎ ከምኡ፣ ማሕበራዊ ህይወቱ ፋሕፋሕ ከይብል፣ ብሽግር ከይገጥሞ ነቲ ኣብ ደገ ዘሎ ክነቀራርቦ ኣለና። እዚ ኸኣ ናይቶም ምሁራን ግደ እዩ። ስለዚ ኤርትራን ኤርትራውነትን ክነብሩ እዮም። ኤርትራውነት ይዓምብብ። ሃገረይ ሕተትኒ ትትደልዮ፣ ኣይ ንዓኽን ድዩ ኩሉ ንመለዮ። ልዕሊ ተን ዝማዕበላ ክትውንጨፍለይ፣ ጻዕዳ ካባ ደሪብኪ ክትምዕርግለይ። ድምብርጽ ኣይበልኪ ሓላፍ እንድዩ፣ ዓቕሚ ደቅኺ እውን ንዓኺ እንድዩ። ኤረየ ሕተትኒ ትትደልዮ፣ ኣይ ንዓኽን ድዩ ኩሉ ንመለዮ። ልዕሊ ተን ዝማዕበላ ክትውንጨፍለይ፣ ጻዕዳ ካባ ደሪብኪ ክትምዕርግለይ። ድምብርጽ ኣይበልኪ ሓላፍ እንድዩ፣ ዓቕሚ ደቅኺ እውን።